እዚአን 12 ወርሒ እየን። ብድላይካ ሽም ሃበን። ሽም ቀየር ይኽእል እዩ። ግን እቲ ቁፅሪ ካብቲ ፈጣሪ ዝፈጠሮ ካብኡ ፈንተት ኢሉ ክወፅእ ኣይክእልን እዩ። ረቢ ልዓለሚን ስብሓንሁ ወተዓላ ነቲ ከምዚ ገይሩ መሳርሒ ገይርዎ ዘሎ ንዓና ከም ሰብ መጠን መካየዲና መሳርሒና ንክኸውን ኢሉ እዩ ረቢ ልዓለሚን ገይርዎ። ንዕኡ ንምንታይ ንብል ሕጂ ነዚ መሬት ደይ ትሪኦ? ረቢ ልዓለሚን ንምንታይ ሰማይ ገይሩ ብላዕሊ፣ መሬት ኣብ ታሕቲ፣ እዚ ኩሉ ጎቦታት፣ እዚ ኩሉ ሰንጭሮ፣ እዚ ኩሉ ሩባታት፣ እዚ ኩሉ ባሕሪ፣ እዚ ኩሉ ፀፀር፣ እዚ ኩሉ ንሕና ቁፅሪ ዘይንህቦ ተፈጢሩ ንምንታይ እዩ ፈጢርዎ ዶ ክትብል ኢኻ? ከውንት እንተይልና፣ ሊኣኑ ንምንታይ እዩ እንታይ ካብ ሓንጎልና እንታይ ይጎድለና ኣሎ ምስለካ? እቲ ፈጣሪ ሓኪም ከም ምዃኑ ንርስዕ።